ሰላም፣ ከመይ ትቐንዩ ዝኸበርኩም ተኸታተልቲ ኣገልግሎት ቴሌቪዥን ኤርትራ? ናይ ሎሚ ሰሙን መደብ ኣቓልቦ ትንተና ዜና ሒዘልኩም ቀሪበ ዘለኹ ጋዜጠኛ ዳናይት ገብረሂወት እየ። ናይ ሎሚ ኣርእስቲ ክንድህስሶ መሪጽና ዘለና ጉዳይ ሽበራዊ ጉጅለ ኣልሸባብ እዩ። ኣብዚ ኣርእስቲ እዚ ዝተፈላለየ መጽናዕቲ ዘካይዱ ክልተ ኣጋይሽ ዓዲመልኩም ኣለኹ። ሚካኤል ሓጎስን ኣልማዝ ይርጋለምን እዮም። ስለዚ ብቐጥታ ናብቲ ቃለ መሕትት ከስግረኩም። ብመጀመርታ ዕድሜና ኣኽቢርኩም ኣብ ስቱድዮና ኣብ ሰዓትኩም ብምርካብኩም ኣዝየ ዘመስግነኩም። ሕጂ ናብቲ ቃለ መሕትትና ክንኣቱ፣ እቲ ሒዝናዮ ዘለና ኣርእስቲ ንተዓዘብትና መታን ብሩህ ክኸውን፣ መጀመርታ ሓፈሻዊ ስእሊ ናይ ሶማል ምስ ኣልሸባብ ኣተሓሒዝካ ገለ ክትገልጸለይ። ጽቡቕ፣ የቐንየለይ ዳናይት። ታሪኻዊ ኣመዓባብላ ኣልሸባብ ካብቲ እኩብ ክሙር ፍጻመታት ታሪኽ ናይ ሶማልያ ከይፈለኻ ኣብቲ ዓቢ ጥቕሉል ታሪኽ ወይ ዛንታ ናይ ሶማልያ እቲኻ ክትሪኦ መሰረታዊ እዩ ዝገብሮ። ነዚ ክንርኢ ወይ ነዚ ክንገልጽ ተኾይና ድማ እቲ ታሪኻዊ ኣመጻጽኣ ሶማልያ ነዚ ናይ ኣልሸባብ ከም ክስተት ዝፈጠሮ ፍጻመታት ምጥቃስ ከኣ ኣገዳስን ሓጋዝን ይገብሮ። ሶማልያ ክንብል ከለና ኣብዚ ቀርኒ ኣፍሪቃ፣ ብፍላይ ድማ ኣብቲ ዝሰፍሐ ክፋል ቀርኒ ኣፍሪቃ፣ እቲ ዝሰፍሐ ቦታ ብጂኦግራፊካዊ መልክዑ ይኹን ብጂኦፖለቲካዊ ዓይኒ ሰፊሕ ቦታ፣ ዝሓሸ ኣመጻጽኣ ናይ ስልጣነታት፣ ወደብ ዛይላ ማእከል ዝገበረ ስልጣነታት ናይ ግብጺ፣ እቲ ምድረ ፑንት ኢልና ንጽውዖ ዝነበርና፣ ካብዚ ስልጣነ ኣመጻጽኣታት ደሓር እውን ናይ ኣዳል ስልጣነታት ዝተሓወሶ፣ ኣብዚ ከባቢ ክፋል ናይ ቀርኒ ኣፍሪቃ ይኹን ምስ ህንዳዊ ውቅያኖስ ቀይሕ ባሕሪ ይኹን ናይ ወሽመጥ እዚ ናይ ከባቢና ዘለዎ ጽልዋን ኣገዳስነቱን ኣዝዩ ሰፊሕ ዝገብሮ። ስለዚ ካብዚ ከም መበገሲ ብምውሳድ ነዛ ሕቶና ንኽትምልሰልና ካብቲ ናይ ምኽታም ወይ ከዓ ምዝዛም ካልኣይ ኲናት ዓለም ምብጋስ ሓጋዚ ይገብሮ ማለት እዩ። ድሕሪ ምዝዛም ካልኣይ ኲናት ዓለም ከም ኩለን ሃገራት ኣፍሪቃ ሕቶ ህዝብታት ኣብ ንመሰል ርእሰ ውሳነ ዝምልከት ኣብ መጋባእያታት ውድብ ሕቡራት ሃገራት ክዝረበሉ ወይ ክዝተየሉ ምስ ጀመረ፣ ከም ኩለን ኣብ ትሕቲ ግዝኣት ኤውሮጳ ዝነበረት ከዓ ሶማልያ ርእሰ ውሳኔኣ ናጽነታ ክትረክብ ነይርዋ። በዚ መሰረት ድማ እተን ኣብ ትሕቲ መግዛእታት ብሪጣንያን ጥልያንን ዝነበራ፣ ኣሮ ድማ እቲ ደቡባዊ ክፋል ኣብ ትሕቲ መግዛእቲ ጥልያን ዝነበረን ሰሜናዊ ክፋል ኣብ ትሕቲ መግዛእቲ ብሪጣንያን ዝነበረ ብተኸታታሊ ኣብ ወርሓት ሰነን ሓምለን ናይ 1960 ድሕሪ ናጽነተን ምርካብ ጸኒሐን እውን ናይ ካልእ ምትእትታው ናይ ገዛእ ርእሰን ሕርያ ናይ ሓባር ናጽነት እዛ ሎሚ መቃድሾ ንብላ ርእሰ ዝኸተመአን ሓንቲ ሶማልያ ኣቑመን ክኸዳ ይጅምራ። እቲ ጉዕዞ ገስጋስ ወይ ምዕባለ ናይ ሶማልያ ካብ ድሕሪ ናጽነት ኣትሒዝካ ስጋዕ 69 ዝነበረ ኣዝዩ ትስፉው ኣተባባዒ፣ ነዚ ቀርኒ ኣፍሪቃ እውን ናብ ዝሓሸ ጉዕዞ ዝወሰዶ ነይሩ ክንብሎ ንኽእል ኢና። ደሓር ግን ከምቲ ቀጻሊ ንገልጾ እንታይ እዩ፣ መግዛእቲ በቲ ርሒብ መውጽኢ ማዕጾ ደኣ ይውጻእ እምበር በቲ ንኡስ መእተዊ እዩ መስኮት ኣቢሉ ናብ ኣፍሪቃ ተመሊሱ እዩ። ነዚ ዘረጋግጸልና ነገር እንድሕር ሃልዩ ድማ ሶማልያ ይኹና ኩለን እተን ሃገራት ኣፍሪቃ ብፍላይ ድማ ኣብ ዞባና ዝነበራ ናጽነተን ክረኽባ ከለዋ፣ ብፍላይ ድማ ካብኡ ናብኡ ሶማልያ ኢልና ክንዛረብ እንከለና፣ በቲ ዝጥዕመን እየን ሰሪሕንኦ እተን ገዛእቲ ሃገራት ናይ ኤውሮጳ። በቲ ንዐን ዝጥዕመን ነቲ ናጽነት ናይ ሶማልያ ምልኣት ብዝጎደሎ መንገዲ እቲ ናጽነታት ከም ምሽናን ጌርና ክንወስዶ ንኽእል ድሕሪ ምሃብ፣ እዚ ዝገደፎ ሓድጊ መግዛእቲ ኣብ ሶማልያ እቲ ናይ ምልኣት ምጉዳል ክረአ ጀሚሩ። ብፍላይ ድማ ምስ ምምጻእ ወተሃደራዊ መራሒ ጀነራል ሲያድ ባረ ክንሪኦ እንከለና፣ እቲ ናይ ሓደ ምዃን ዝበሃል ፍልስፍናታት ናይ ሪደንሻ ዝበሃል ማዕቢሉ፣ እዚ ዘምጽኦ ባህግታት ወይ ከዓ ክቱር ህርፋን ወይ ድሌት ኣብ ሶማልያ ድማ ነቲ መኣዝን ናብ ካልእ ክወስዶ ርኢና ኢና ማለት እዩ። እሱ ጥራሕ ዘይኮነ፣ ሲያድ ባረ ዝኽተሎ ዝነበረ ኣካይዳታት ልክዕ ነቲ ብገለ ሸነኹ ነቲ ናይ መግዛእቲ ኣካይዳ ነጸብራቕ ወይ ከዓ ንዑ ዝገልጽ ስለ ዝነበረ፣ ግዜ ምስ ግዜ ኣብ ህዝቢ ሶማል ተቐባልነት ወይ ከዓ ባይታ ክረክብ ኣይከኣለን። ቀስ ብቐስ ድማ እቲ ሶማል ትንየተሉ ወይ ድማ ሶማል ከም ሶማል እንገልጻ ሓደ ህዝቢ ሓደ እምነት እዩ። ሶማልያ ክበሃል ከሎ ኣብዚ ቀርኒ ኣፍሪቃ ካብቲ ዝፈላለዮ እቲ ዝበዝሐ 90 ሚእታዊት ክትብሎ እውን እትኽእል ዘቀራርቦ እዩ ዝበዝሕ። ብቋንቋ በሎ ብእምነት፣ ኣብቲ ፖለቲካ ጉዕዞ ናይ ዓለምና እውን ሓንቲ ሃገር ሓንቲ ሰንደቕ ዓላማ ተባሂላ ትግለጽ ዝነበረት ሶማልያ እያ። ግን እዚኦም ንባዕሎም እዞም ኮምፖነንትስ እዚኣቶም ንሶማል ከም ሶማል ሓንቲ ርግእቲ ገይሮም ከኺድዋ ኣይክእሉን እዮም። ንጹር ዝኾነ ፖለቲካዊ ባህሊ ተዘይብሉ፣ ድሕሪ ደኣ ሃገራዊ ስኒት መሰረት ዝገበረ ሓድነት ተዘይሃልዩ ግን ናብ ካልእ ፖለቲካዊ ዘይምርግጋእ ክወስደካ ባህርያዊ ይገብሮ ማለት እዩ። ስለዚ ኣብ መወዳእታ ናይ 80ታት ብፍላይ ድሕር ርኢናዮ፣ እቲ ናይ ስያድ ባረ ስርዓት ካብ ግዜ ናብ ግዜ እንዳደኸመ ክኸይድ ከሎ፣ እቲ ድምፅታት ኣህዛብ ናይቶም ብፍላይ ድማ ተዋሲና ኢና፣ ዝኣክል ማሕበራዊ ኣገልግሎታት ኣይረኸብናን ዝበሃሉ ድምፂ ክስማዕ ምስ ጀመረ፣ ናይ ቀቢላ ምፍልያት፣ ቀቢላ ካዋላ ክንብሎ ተዘይከኣልና ናይ ንኡስ ውሑዳን ዝኾኑ ማይ ቤታት እንዳታት እዩ ነይሩ። ምክንያቱ ሶማልያ ክንብሎ እንከለና ከምዚ ቅድመ ዝጠቐስክዎ ብብሄር ይኹን ብቋንቋ ሓደ እዩ። እቶም ዒሳ፣ ዳሩድ፣ ሃዌስ ዝበሃሉ ንኣሽቱ ንኡሳን ቤተሰባዊ እንዳታት ገዲፍካ ማለት እዩ። እዚ ሕቶ እዚ ሕጂ ድሓር ምስ ግዜ ፍኸም እንዳበለ ግን ካልእ መልክዓት ስለ ዝሓዘ መወዳእታ ስያድ ባረ ካብ ስልጣኑ ምእላይ ይመጽእ ማለት እዩ። ናይ ምእላይ ናይ ስያድ ባረ ዝፈጠሮ ድሓር እውን ወተሃደራዊ መራሒ ጀነራል ፈራሕ ኣይዲድ እዩ ዝመጽእ ናብ ስልጣን። እዚ እውን እንተኾነ ንሶማልያ ሕማቕ ዕድል ኮይኑ ናብ ፍጹም ናይ ቀቢላ ፖለቲካ የእትይዋ። ናይ ቀቢላ ፖለቲካ መፂ እንተ ማለት ከዓ ኣብ ታሪክ ዓለምና ብፍላይ ድማ ኣብ ዞባና እንተርኢናዮ፣ ንዝምድናታት ኣህዛብ ናብ ትኹል ጠፋኒኑ ዘይርግኣት እዩ ዝፈጥር ኣብቲ ሕብረተሰብ ማለት እዩ። ስለዚ እቲ ሜዳ ፖለቲካ ሶማልያ ናብ ፍጹም ኩናት ሓድሕድ ከዓ ክኣትዎ ርኢናዮ ማለት እዩ። ኣብቲ ፈለማ 90 ብፍላይ ከዓ 91 ከዓ ድሕሪ ዕልዋ ናይ ወይ ከዓ ካብ ስልጣኑ ምእላይ ናይ ስያድ ባረ ማለት እዩ። ድሓር እቲ ሜዳ ፖለቲካ ናይ ሶማልያ እንታይ እዩ ኮይኑ ከምዚ ዓደግቲ ዝሰኣነ ዕዳጋ እዩ መሲሉ። ብዙሓት ንዓይ ይብፅሐኒ ንሕና ተሃሲና ፀኒሕና ዝብሉ ቀቢላታት ብረት ሒዝካ እቲ ሜዳ ፖለቲካ ናይ ሶማልያ ዕግርግርን ኩናት ሓድሕድ ሓደ ኣንጻር ሓደ ምልዓዓላት ጀሚሩ ማለት እዩ። እዚ ድማ ዝወለዶ እቶም ምስልንታት ኩናት ወይ ከዓ ጎይቶት ኩናት ዝበሃሉ መሊኦሞ ንርኢ ማለት እዩ ኣብቲ 90ታት። እዚ ድማ ናብ ፍጹም ዕንወት እቶም ንሓደ ሃገር ከም ሃገር ክቕፅልዎ ዝኽእሉ ባእታታት ብምልኦም እቶም ትካላት ወይ ማሕበራት ናይ ፀጥታ ምክልኻል ይኹን ናይ ቁጠባ ብምልኦም ዓንዮም ንሶማልያ ድማ ድሕሪ 91 ናብ ፍጹም ውድቕቲ ሃገር ከዓ ኣምሪሕዋ ማለት እዩ። ሕጂ ኣብዚ ከይጠቐስኩ ክሓልፍ ዘይደሊ ናይ ኣብዚኣ ዘብፅሐት ከም ነጥበ እንድሕር ርኢናዮ ንባዕሉ እቲ ድሕሪ ምኽታም ካልኣይ ኩናት ዓለም ዝመፀ ንዓለምና ኣብ ክልተ ደንበታት ዝመቓቐላ፣ ደንበ ምብራቕ ብሕብረት ሶቪየት ዝምራሕ ከምኡውን ደንበ ናይ ምዕራብ ብኣሜሪካ ዝምራሕ፣ እዞም ደንበታት እዚኣቶም ኣብ ክልተ ዓበይቲ ማዓስከራት ተፈላለዮም ነዚ ሶማልያ ካብኡ ናብኡ ድማ ነዚ ዞባና ድማ ናብ ናይ ምምቕቓል ናይ ደንበታት እትይዎ እዩ። ናይ ብሓቂ ከዓ እዚ ናይ ደንበታት ምምቕቓል ኣብ እዋን ዝሑል ኩናት ዝተፈጥረ ድማ ነቲ ናይ ስያድ ባረ ከማቀላጠፊ ባእታ ናብ ውድቀት ናብ ዕግርግር ሶማል ኣምሪሑልና እውን ክንጠቕሶ ንኽእል ኢና። ካልእ ልክዕ ከምዚ ምሳር ዝወደቐ ገረብሲ ምሳር ዝበዝሖ ንብሎ ምስ እቲ ትካላት ማሕበራት ኩሎም ናይ ፀጥታ ብሎ ናይ ምክልኻል ምውዳቖም ንሶማልያ ምትእትታዋት በዚሕዋ እዩ። ብዘይካ እቲ ናይ ውሽጢ ምትእትታዋት ናይ ግዳም ምትእትታዋት ካብ ባይቶ ፀጥታ ሒዝካ ኣሜሪካ ንበሎ ኣብ ዞባና ዝርከባ ውድባት ካልኦትን ምትእትታዋት ስለ ዝበዝሖ ናብ ፍጽምቲ ዘይርግእቲ ሃገር ወሲድዋ እዩ። ሕጂ እዚኦም ንምንታይ እየ ዝጠቕሶም ዘለዉ? እቲ ኣልሸባብ ኢልና ንጠቕሶ ከም ሓደ ክስተት ኣብ ሓደ ውሱን እዋን ዝመፀ ከም ዘይምዃኑ ንምርዳእ እዩ። ንባዕሉ ማዕረ ማዕረ እቲ ኣብ መወዳእታ 80ታት ሓደ ንሓድነት ሶማል ዝፅውዕ ኣንጻር ስያድ ባረ ይኹን ሽዑ ዝነበሩ ናይ ጎይቶት ኩናት ምንቅስቃሳት ዝተላዕለ ናይ ኣልኢትሓድ ኣልእስላሚያ ዝበሃል ናይ ሓድነት እስላም ዝፅውዕ ምንቅስቃስ ሶማልያውያን ተፈጢሩ ነይሩ እዩ። እዚ ምንቅስቃስ እዚ በቲ ዝድለ ሓይሊ ስጉምቲ ከይዱ ዶ ተልና ግና ኣይከደን። ስለ ዝኾነ ድማ እዚ እውን ስጋዕ 90ታት ኣብቲ መድረኽ ከም ዝነበረ ንሪኦ። ድሓር ግን መወዳእታ ኣብ መጀመርያ 2000 ንሓንቲ ዳግመ ምቋም ወይ ከዓ ምሕያል ሶማልያ ዝፅውዕ ሓደ ስሙር እስላማዊ መጋቢያታት ክመፅእ ንሪኦ ኢና ኣብ ሶማልያ ማለት እዩ። ናይ ብሓቂ ቁኑዕ ዕላማ ንድሌታት ህዝቢ ሶማል ዝምልስ ትስፍው ዝነበረ ምንቅስቃስ እዩ ክንብሎ ንኽእል ኢና። እዚ ስሙር እስላማዊ መጋቢያታት እንታይ እዩ ተልና ሕጂ ኣብ ውሽጡ ኣልሸባብ በይኑ ፈሊኻ ትሪኦ ኣይኮነን። ኣልሸባብ ከም ሓደ ንኡስ ወተሃደራዊ ክንፊ ኣብ ውሽጢ እቲ ኣልሸባብ ተሓቂፉ ዝኸይድ ነበረ ኣካል ስሙር እስላማዊ መጋቢያታት እዩ። እንታይ እዩ ዕላምኡ ነይሩ? ኣልሸባብ ድሓር እዩ ናብ መድረኽ ምንቅስቃስ ናይ ሽበራ ደኣትዩ እምበር ኣብ መጀመርያ ንዳግመ ምቋም ወይ ከዓ ንምሕያል ሓንቲ ርግእቲ ሶማል ዝሰርሕ ዝነበረ ምንቅስቃስ እዩ ኣብ ውሽጢ እቲ ስሙር እስላማዊ መጋቢያታት ተሓቂፉ ዝኸይድ። እንታይ እዩ ተፈጢሩ ድሓር እንድሕር ኢልና ከምዚ ቀዲመ ዝጠቐስክዎ ምትእትታዋት ስለ ዝበዝሖ ኣብ ክንዲ ንድምፅን ህዝቢ ሶማልን ዝውክል መንግስቲ ኣብ ውሽጢ ሶማል ምምፃእ ካብ እዚ ናይ ዓርታ ጅቡቲ ዝበሃል ናይ 2000 መፂኡ። ኣብኡ ዝቆመ ሓደ መሰጋገሪ ማእከላይ መንግስቲ ዝበሃል ኣባይ ደዋኾ ዝበለ መንግስቲ ነይሩ። ነዚ ምምፃእ ናይዚ መሰጋገሪ መንግስቲ ኣብ ደገ ዝቆመ እውን ብመትከል ድማ ስሙር እስላማዊ መጋቢያታት ተቃዊምዎ እዩ። መላእ ሶማል ዳርጋ ክንብሎ ንኽእል ኣገደስቲ ከተማታትን ቦታታትን ድማ ኣብ ምቁፅፃር በፂሕ ነይሩ እዩ እዚ ስሙር እስላማዊ መጋቢያታት። ኣብ ውሽጡ ኣልሸባብ ተሓቂፉ ኣሎ ማለት እዩ። እዚ ከምዚ ኢልና ከደ ከሎ ግን ኣብ 2006 ሓደ ናብ ፍጹም ዕንወት ንሶማልያ ዝወሰደ ናይ ብሓቂ ንምንቅስቃስ ናይ ኣልሸባብ ካብቲ ቁኑዕ ዕላምኡ ኣውፂኡ ዘሰይጠኖ ምንቅስቃስ እንታይ መፂኡ እንድሕር ኢልና ናይ ቁሉዕ ወራር ናይቲ ኣብ ኢትዮጵያ ዝነበረ ብወያነ ዝምራሕ ዝነበረ ስርዓት ቁሉዕ ወራር ኣብ 2006 ከም ዝፈፀመ ኩላትና ርኢና ኣለና ማለት እዩ። ነዚ እውን ብነድሪ ተቃውሞኡ ዝገለፀ ስሙር እስላማዊ መጋቢያታት ድማ ኣንጻር ናይ እቲ ዝኣተወ ወራራት ምስ ኣበለ ሚዛን ናቱ ሓይሊ ስለ ዝደኸመ ስሙር እስላማዊ መጋቢያታት ተባታቲኑ ፋሕፋሕ ክብል ርኢናዮ። ፋሕፋሕ ክብል ከሎ ግን እቲ ኣልሸባብ ዝበሃል ወተሃደራዊ ክንፊ ግን ቃልሱ ቀፂሉ እዩ። ምናልባት ስልቲ ናይ ምንቅስቃሱ እንዳቀፀለ መፂኡ ግን ስጋዕ ኣብዚ ሰዓት እዚ ናይ ብሓቂ እቲ ንፁር ዕላምኡ ኣልሸባብ ከም ሽበራዊ ጉጅለ ዘይኮነሲ ከም ንዳግመ ምዃን ሶማል ዝሰርሕ ዝነበረ ጉጅለ እዩ። መዓዛ እዩ ናብ ሽበራዊ ንጥፈታት ኣትዩ ንድሕር ኢልና ዝምድናታቱ ኪኖ ምስ ህዝቡ፣ ኪኖ ምስ ኣብ ውሽጡ፣ ምስ ናይ ደገ ሓይልታት ወይ ከዓ ጉጅለታት ናይ ግብረ ሽበራ ክዛመድ ምስ ጀመረ፣ ብፍላይ ድማ ኣብ 2012 ብመሪሕነት ኣሕመድ ጎዳኘ ናይ ኣልሸባብ ምስ ኣልቃዒዳ ዝምድናታት ክፈጥር ምስ ጀመረ ናብ ፍጹም ዕንወት ወይ ከዓ ምንቅስቃስ ናይ ሽበራዊ ንጥፈታት ምስ ኣተወ ኪኖ ሶማልያ ናብቲ ዝሰፍሐ ክፋል ቀርኒ ኣፍሪቃ ስጋዕ ኡጋንዳን ኬንያን ዝኸይድ ምንቅስቃሳት ናይ ሽበራ ከካይድ ምስ ጀመረ፣ እንሆ ስጋዕ ሕጂ ኣብ ሶማልያ ይኹን ኣብዚ ዞባና ናይ ሽበራዊ ንጥፈታት ወይ ከዓ ዘይርግኣት ናይ ጸጥታ ሰፊኑ ንረኽቦ ማለት እዩ። ሓደ ምዃን ኢልካ ጸኒሕካ ኣቐዲምካ፣ ሓደ ምዃን በየናይ መለክዒ እዩ? ምናልባት ከም ርእይቶይ እንታይ እዩ ኣብቲ እዋኑ ዝተላዕለ ሕቶ ቀዲመ ዝጠቐስክዎ ናይዚ ሓደ ምዃን ወይ ከዓ ምምሕባር ኢሪዴንሻ ዝበሃል ፍልስፍናታት እቲ ፋሕ ኢሉ ዘሎ መሬትን ህዝብን ሶማልን ኣብ ሓደ ክመጽእ ዝብል ኣተሓሳስባታት ነይሩ እዩ። ኣብቲ እዋኑ ቅኑዕ ነይሩ ድዩ ኣይነበረን መጠማመታይ ክሪኦ ከለኹ ምናልባት ነቲ ሽዑ ዝነበረ ገስጋስ እቲ ሕቶ ሕቶ እዋናዊ ኮይኑ ኣይስማዓንን። ምኽንያቱ ንርግኣት ናይተን ብሓቂ ናጽነተን ዝረኸባ ላንድታት ናይ ሶማል እቲ ደቡባውን ሰሜናውን ክፋል ዝበልናዮ እዚ ረጊኡ ምኸደ እሞኒ እቲ ግዜ ርእዩ ድማ እቲ ሕቶታት ክስዕብ ነይርዎ እዩ ዝብል። ምኽንያቱ ምስቲ ኣብ ሙሉእ ርግኣት ናይ ፖለቲካ ቆሞና ደይምህላው ነዚ ሕቶታት ምስ ዝተላዕለ ምስቲ ምስ ጎረባብቲ ዝተላዕለ ናይ 77 ድሓር እውን ቀዲሙ ናይ 66 ዝነበረ ኲናት ናይ ኦጋዴን ምስ ጎረባብቲ ሃገራት ንሶማልያ ኣብ ግጭት እትይዋ እዩ። እዚ ድማ ጠንቂ ናብቲ ዝሰዓበ ሕንፍሽፍሻት ከም ዝወሰደ ከዓ ርኢና ኢና። ስለዚ እዚ እቲ ኣገዳሲ ወይ ከዓ ሕቶ እዩ ኢለ ኣነ ይሓስብ። እንታይ ደኣ እቲ ምትእትታዋት ናይ ግዳም እቲ ነቲ ነገራት ከምዚ ሓደ ቅልውላው ፈጢርካ ነቲ ቅልውላው ከተመሓድር ምድላይ ብድሕሪት ስለ ዝነበረ ነቲ ምድፍፋኣት ስዒቡ እቲ ቀዲመ ዝጠቐስክዎ ናይ ደንበታት ምህላው ናይ ሕብረት ሶቪየትን ናይ ኣሜሪካን ኣብ ዞባና እውን ምምቓላት ፈጢሩ ናብ ከምኡ ዓይነት ግጭት ወሲድዎ እምበር እዚ ቀርኒ ኣፍሪቃ ዝፈላለዩ ነገር ኣይነበሮን። ሓቢሩ ክስጉም ሓቢሩ ክዓቢ ዝነበሮ ዞባ እዩ ዝብል ርእይቶ ኣለኒ። ብዛዕባ እቲ ሓፈሻዊ ስእሊ ጽቡቕ ስእሊ ሂብካና ኢኻ ሚካኤል። ብዘይክኡ እውን ኣልሸባብ ብዘገምታዊ ዝመጸ ደኣ እምበር ኣብ ሓደ እዋን ዝተተኮሰ ወይ ዝመጸ ሽበራዊ ጉጅለ ዘይምዃኑ ጽቡቕ ገሊጽካልና። ሕጂ ክንሰግር ወይ ክንሕዞ ደሊና ዘለና ኣርእስቲ እንተ ደኣ ኮይኑ ኣልሸባብ መን እዩ? እቲ መበገሲ ነጥቢ እኳ ፈሊጥናዮ እንተለና መን እዩ? እንታይ ዕላማታት እዮም ዘለዎ? እው፣ ከምዚ ክጥቀስ ዝጸንሐ እቲ ቀንዲ ኣጀማምርኡ ካብ ኣብቶም ኣብ 2000 ኣቢሉ ቆይሞም ዝነበሩ እዞም ናይ ኢስላም ኮርት ዝበሃሉ መጋባእታት ናይ ኢስላም ማለት እዩ። ካብኦም ዝበቆለ ኮይኑ ሓደ ናቶም ናይ መንእሰያት ዕጡቓት እዩ ነይሩ። ደሓር ምስ ምትእትታው ናይ ደገ ሓይልታት ይኹን ናይ ኢትዮጵያ ኣብ ዓመተ 2006 እቲ ዝነበረ ኮሊሽን ወይ ከዓ እቲ ልፍንቲ ፋሕ ምስ በለ ንሳቶም ነቲ ሓድነት ናይ ሶማል ንምቕጻል ዝበሃል ጥሙሕ ንምቕጻል ተባሂሉ ብዝተፈላለየ መንገዲ ክቕጽል ጸኒሑ ማለት እዩ። እቲ ናቱ ምንቅስቃስ ሓደ ፖለቲካዊ ሰረት ናቱ እንተሪእናዮ፣ ሓደ መራሒ ኣብ ላዕሊ ኣለዎ። ኣብተን ንሶም ዝቆጻጸርዎም ቦታታት ድማ ካልእ ንኣሽቱ ንዕኡ ተሓተቲ ዝኾኑ መራሕቲ ኣለዎ ማለት እዩ። ኣብቲ ናቱ ሰረተ እምነት እንድሕር ኣቲና ድማኒ፣ እስላማዊ ወይ ናይ ሸሪዓ ሕጊ ዝኽተል ኮይኑ ዋክፊሪ ወይ ከዓ ሳልፋኒዝም ዝበሃል፣ ወሃቢዝም ዝበሃል ዓይነት ናይ እስላም እዩ ዝኽተል ማለት እዩ። እንታይ ማለት እዩ እዚ? እዚ ማለት ኣብ እቲ ዓይነት ዝኽተሎ ናይ እስላም ሃይማኖት ንሱ እቲ ዝኽተሎ ኣይዲዮሎጂ ማለት እዩ፣ እቲ ስነ ሓሳብ ማለት እዩ። ካልእ ኣብ ተኣሽሙ ቅርፂ ኣብ ናይ ፖለቲካ ቅርፁ ከምቲ ዝጠቐስናዮ ኮይኑ ኣብ ናይ ፀጥታ እንድሕር ርኢናዮ ከዓ ኣማንያት ዝበሃሉ ናይ ፀጥታ ቅርፂ ኣለዎም። እዞም ኣብ ክልተ ይኽፈሉ። እቲ ሓደ ዝሑልን ውዑይን ዝኾነ ስልትታት ብምክያድ ይርከቡ። እቶም ካልኦት ከዓኒ ነቲ ናቶም ሰረተ እምነት ኣብ ምስባኽ ወይ ምምሃር ዝሳተፉ ድማ ኣባላት ኣለዎም። እዚኦም ዝያዳ ተጠቀስትን ተፈራሕትን ልዕሊቶም መራሕቲ ከማ ንሳቶም ዝጥቀሱ ኣካላት ናይ ኣልሸባብ እዮም ማለት እዩ። ዕላማታቱ ከምቲ መጀመርታ ክጠቕሶ ዝፀንሐ ሚካኤለ፣ መጀመርያ ክጅምር ከሎ ንሓድነት ሶማል እዩ። ነቲ ዋላ ኣብቲ ውሽጢ እቲ ሙቭመንት እቲ ምንቅስቃስ ዘፈላልዮም ኣተሓሳስባ ዋላ ይሃሉ፣ ግን ሓንቲ ተሕብሮም ነገር እንድሕር ኣላ ንናይ ደገ ምትእትታው ናይ ምዕራብ ይኹን ናይ ዝኾነ ምትእትታው ናይ ጎረባብቲ ሃገራት ኣይድግፍዎን እዮም። እዚኣ ሓንቲ እታ ተሕብሮም እያ። ነዚ ንምቅላስ ተባሂሉ እዩ ከዓ ቀንዲ ዝንቀሳቐስ። ደሓር እንዳተጠምዘዘ ናብ ካልእ ገፁ እንዳኸደ ናቶም ንሓንቲ ናይ ሸሪዓ ሕጊ እትኽተል ኣብ ሶማልያ ጥራሕ ዘይኮነስ ዋላ ኣብ ቀርኒ ኣፍሪቃ ዘስፋሕፍሐት ናቶም ሃገር ወይ ናቶም ስቴት ንምምስራት ዝዓለመ ምንቅስቃስ እዩ። ሓራይ ፅቡቅ። ኩሉ ግዜ ግን ኣብዚ ሽበራውነት ዝበሃል ኣርእስቲ ክለዓል ከሎ ዝኾነ ሰብ ሽበራውነት ምስ ሃይማኖት ምትእስሳር ይገብረሉ እዩ። ኣብዚ እንታይ ሓሳብ ኣለካ ሚካኤል? ፅቡቕቲ ኣገዳሲት ሕቶ እያ። ምክንያቱ ኩሉ ሻዕ ሓደ ምንቅስቃስ ናይ ሽበራዊ ንጥፈታት ወይ ድማ ብፍላይ ድማ እስላማዊ ምንቅስቃስ እዩ ኢልካ ምግላፁ ፀኒሑ እዩ። እዚ ግን እቲ ናይ ብሓቂ እሱ ከምዘይ ምዃኑ እቲ ብዙሕ ኣብነታት ናይዚ ዓለም እውን ክንርኢ ክንገልፅ እውን ንኽእል ኢና። እንታይ እዩ፣ ሓደ ወዲ ሰብ እንድሕር ደኣ ኣዋሲንካዮ ብባህሪኡ ስምዒታቱ ክግንፍል፣ ናቱ ቁጥዐ፣ ናቱ ዋላ ዕላማ ኣይሃልዎ፣ ካብ ዕላምኡ ወፂኡ ሓደ ምንቅስቃስ ክገብር ባህርያዊ እዩ። ሕጂ እንታይ እዩ ኮይኑ፣ ስለምንታይ እዩ ተበጊሱ ኢልካ እቲ ምሕታቱ መበገሲ እቲ ክስታየት ክትሪኦ ኣገዳሲ እዩ። ዕላማን ዒላማን እንድሕር ዘይብሉ ሓደ ተግባር ወይ ከዓ ኣክሽን ናብ ምንታይ እዩ ዝኸይድ? ናብ ግብረ መልሲ እዩ ዝኸይድ፣ ሪኣክሽን እዩ ዝኣቱ ማለት እዩ። እዚ እንታይ ማለት እዩ? ዝደልዮ ነገር ስኢኑ ኣሎ፣ ስምዒታቱ ተጎዲኡ ኣሎ ማለት እዩ። ዘበገሶም ህዝባዊ ዕላማታት ጠፊኦም ኣለዉ። ካብቲ ማሕበራዊ ፍትሒ ተኣልዩ ኣሎ፣ ተዋሲኑ ኣሎ። ስለዚ እዚ ከምዚ ልሙድ ኣባሃላ እንድሕር ደኣ ሰላሙ ስኢኑ ድምፂ ብምፍጣር፣ ብረት ብምልዓል፣ ኩናት ብምግባር፣ ሕጂ ኣብቲ ዕላማታት እቲ ስልቲ ትጥቀመሉ ናይ ኩናት ክፈላለ ይኽእል እዩ፣ ግን ብባህሪኡ ዝተበደለ ድምፁ ከስምዕ ንቡር ነገር እዩ። እዚ ማለት ግን ኣብዚ ግን ሃይማኖታዊ ሰረት የብሉን ዲኻ ትብለኒ ዘለኻ? እወ፣ ሕጂ ኣብዚ እንታይ እዩ፣ ዋላ ንኣልሸባብ ጥራሕ ንበይኑ ፈሊኻ ጥራሕ እውን ዘይምርኣይ፣ ካልኦት ኣብዚ ዓለም ዝተቐላቀሉ ግብረ ሽበራዊ ንጥፈታት ተባሂሎም ዝጥቀሱ ብዙሓት እዮም ዘለዉ። እዚኦም ማለት ሕጂ ኩሎም እስላማዊ ማለት ኣይኮነን። ከም ኣብነት ሲ ሰለስተ ኣርባዕተ ኣብነታት ክንጠቅስ ንኽእል ኢና። በቲ ቀረባ ኣብነታትና እንድሕር ኬና ንኣብነት እስላማዊ መልክዕ ኣይነበሮን ወይ ከዓ ክርስትያናዊ ጥሩፍነት እውን ኣይነበሮን፣ ግን ከዓ ብቀይ ሽብርን ፃዕዳ ሽብርን ወይ ከዓ ዝነጭ ሽብር ዝብልዎ ኣብ እዋን ስርዓት ደርጊ ብቀረባና ብዙሓት ሲቪላውያን ዕላማታት ዝገበረ ንንጹሃት ዜጋታትና ዘጥፍአ ናይ ሽበራዊ ንጥፈታት ነይሩ እዩ። እዚ ዜጋታት ንምርዓድ ኢልካ እትገብሮ እዩ። ዝኾነ እስላማዊ ወይ ከዓ ሃይማኖታዊ መልክዕ ግን ኣይነበሮን። ንባዕሎም ኣይሁዳውያን ኣብ ልዕሊ እቶም ዝገዝእዎም ዝነበሩ ሮማውያን ዝፍጽምዎ ዝነበሩ ናይ ሽበራዊ ምንቅስቃሳት ዝኾነ ሓደ እስላማዊ ሃይማኖት ተላዒሉ ኣብ ልዕሊ ካልእ ህዝቢ ዝፈጸሞ ኣይኮነን። ርሑቅ ከይከና ኣብ ኡጋንዳ እውን ተሪኢናዮም፣ እቲ ንነብሱ ከም ጎይታ ኩናት ኢሉ ዝጽውዕ ሎርድ ኦፍ ኣርሚ ክርስትያናዊ ጉጅለ እዩ። ግን ከዓ ኣንጻር እቲ መንግስቲ እናተንቀሳቐሰ ግን ሓያል ዝኾነ ናይ ሽበራዊ ንጥፈታት ከዓ ከካይድ ጸኒሑ እዩ። ስኑን ሽዓን እውን ኣለዎና። ኣብ ማእከላይ ምብራቕ ክልቲኦም ኣመንቲ እስልምና እዮም። ሽዓ በቲ ክሰግድ ከሎ ሱኒ መጺኡ ቡምባ ክድርብየሉ ከሎ፣ ሱኒ ክሰግድ ከሎ ብተመሳሳሊ ክፍጸም ከሎ፣ እዚ ሕጂ ናይ ሃይማኖታዊ መልክዕ ጥራሕ ዘለዎ ኣይኮነን። መወዳእትኡ እንታይ እዩ? ቅድሚ ሃይማኖታዊ እዩ፣ ጥሩፋዊ እዩ፣ እስላማዊ ምንቅስቃስ እዩ ምባልካ እንታይ እቲ መበገሲኡ ምርኣዩ ወሳኒ እዩ። ዝበዝሐ ግዜ እንድሕር ዳኣ ርኢናዮ፣ ደሓር እዩ ከም ጉልባብ፣ ከም ጸግዒ እስላማዊ መልክዕ፣ ሃይማኖታዊ መልክዕ ዘዝሕዞ ምክንያቱ እንታይ እዩ? ካብ ህዝቢ ጸግዒ ደሊ ኣሎ። ኣብ ሙሉእ ዝኾነ፣ እንታይ ካ ትብሎ፣ ምጭንናቕ ኣትዋ ኣሎ። ምጭንናቕ ዝደልየ ሕጂ እንታይ እዩ ዝገብር? ዕቑባ እዩ ዝደሊ፣ ዕቑባ እዩ ዝሓትት። ሓገዝ ክረክብ እንድሕር ኮይኑ፣ ንህዝቢ ሞቢላይዝ ክገብር ተኮይኑ፣ ከንቀሳቕሶ፣ ስምዒታቱ ክትንክፎ ተኮይኑ፣ ብእምነቱ ክመጽእ ኣለዎ። ስለዚ ኣነ ንዓኻ ዝድግፍ እየ፣ እስላማዊ ምንቅስቃስ ኣለኒ፣ ክርስትያናዊ ጥሩፍ እየ እንዳበልካ ሃይማኖታዊ መልክዕ ተትሕዞ። እንተዘይኮነ መብዛሕትኦም ፍጻመታት ናይ ጥሩፋዊ ጉጅለታት ኣብ ታሪኽና እንድሕር ደኣ ርኢናዮም፣ ኣብ ታሪኽ ናይዚ ዓለም መብዛሕትኦም ፖለቲካዊ ጸገማት ዘበገሶ እዩ። ቁጠባዊ ሃጓፍ ዘበገሶ እዩ። ዳሕራዩ ጸግዒ ንምርካብ። ጸግዒ ንምርካብ ተባሂሉ እዩ ደሓር ዝኸይድ እምበር፣ እቲ ቅልውላዋት ናይ ፖለቲካ፣ ናይ ቁጠባ ናብ ነብሰ ምትሓት ምስ ማዕበለ፣ ናይ መንነት ቅልውላው ገጹ ምስ ከደ፣ ተደሚሩ ሽዑ ከምዚ ኣቕዲምና ዝጠቐስናዮ ጸግዕታት ንምርካብ፣ ሓገዝ ንምንዳይ ኢልካ እትገብሮ ጸግዒ እዩ እቲ ሃይማኖታዊ ምንቅስቃስ። ስለዚ ንኣልሸባብ እውን ከም መበገሲ ወሲድና፣ ልክዕ ኣብ መበገሲኡ ህዝባዊ ዕላማ እዩ ነይርዎ። ንሓንቲ ሶማል ክንቀሳቐስ ኢሉ እዩ ካብቲ ተሓቒፍዎ ዝነበረ ዓቢ ጽላል ናይ ሕብረት እስላማዊ መጋቢያታት ተኣልዩ ምንቅስቃሳቱ ዝቕጽል። ደሓር ኮይ ክስይጥን ምስ ጀመረ፣ ምትእትታው ሓይልታት ምዕራብ ምስ ጀመረ፣ ንባዕለን እተን ሰብ ፍሉይ ረብሓ ብደገ ኮይነን እዚ ከምዚ እዩ ጠርናፊኡ ዘሎ፣ ከም ኣብነት ክንጠቅስ ንኽእል ኢና። ኣብ 2000 ንመጀመርታ ግዜኣ ንሓሰን ዳይር ኣወይስ መራሒ ዝነበረ ናይ እስላማዊ መጋቢያታት ኣሜሪካ ከም ግብረ ሽበራዊ ጥሩፍ ኢላ ኣብ መዝገበ ናታ ጸሊም ሊስታ ዝበሃል ኣስፊራቶ እያ። እዚ እንታይ ማለት እዩ? ሕጂ ነዚ ሰብ እዚ እንታይ ኢኻ ትገብሮ ዘለኻ? ዓንቶይ ጠቒሰዮ ነይረ። ካብቲ ኣክሽን፣ ካብቲ ዕላማ፣ ካብቲ ንጹር ዕላማን ዘለዎ ወፂኡ ናብ ምጭንናቕ ኣትዩ ሕነ ክንክፈዲ ብቁጥዐ እዩ ናብ ግብረ መልሲ ዝኣቱ። ስለዚ ከምዚኦም ዓይነት ነገራት ንምስሊ ናይቲ ምንቅስቃስ ስለ ዝደወኖ ናብ ዘይድሊ ጥሩፋዊ ኣተሓሳስባ ማዕቢሉ ጸግዒ ንምርካብ ድማ ንሕና ንእስላማዊ ሸሪዓ ብግብሪ ናብ ባይታ ንኽነስርጽ ኢና መጺና ዝብል ደሓር ዝሰዓቡ ዕላማታት ከዓ ርኢናዮ ማለት እዩ። ኦኬ፣ ካብቲ ኣቐዲምና ኣልዒልናዮ ዝነበርና ኣልማዝ ሽበራዊ ጉጅለ ኣልሸባብ መን እዩ ትብል ኣርእስቲ ቁሩብ ምትሕሓዝ ክህልዋ ይኽእል እዩ። ኣብቲ ኣቐዲምካ ኣልዒልካ ዝጸናሕክ ነጥቢ እውን ጸኒሑ ዕላማታት ኣልሸባብ ክጥምዘዝ ከም ዝጀመረ ኣብ ምግላጽ ኢና ኣቋሪጽና ነርና። ስለዚ ኣልሸባብ እንታይ እዩ ዝጠልብ? ንምንታይ እዩ ኸ እዚ ኩሉ ምንቅስቃስ ዝገብር ዘሎ? እዚኣ ሕቶ ጽቡቕቲ። ሕጂ እውን ካልኣይ ግዜ ክደግመልኪ ጠቒሰያ ጸኒሐ። እቲ ኣልሸባብ ምስ መንነቱ ኣተሓሒዝና ክንሪኦ ከለና መጀመርታ ክወፅእ ከሎ ካብቶም ሕብረት እስላማውያን መጋቢያታት ኣብ 2000 ዝቖሙ፣ ድሓር ከዓ ሓደ መሰጋገሪ መንግስቲ ኣብ 2004 ኣብ ሶማል ምስ ቆመ ኣብ 2006 ብኡ መሰረት ፋሕ ኢሎም ማለት እዩ። ብምትእትታው ናይ ደገ ሓይልታት ይኹን ናይ ኢትዮጵያ። እዚ ፋሕ ምስ በለ ክንርስዖ ዘይብልና እዘን ናይ 11 ልፍንቲ እየን ነይረን እዘን እስላማውያን መጋቢያታት። ኣብ ሶማል ብዝነበረ ግብረ ሽበራ ይኹን ናይ ካልእ ግርጭታት እቲ ሕብረተሰብ እንታይ ዝደሊ ኩሉ ግዜ ሓቂ ዝፈርደሉ ፍትሒ ዘምፀሉ እዩ ዝደሊ። ሕጂ እቲ መንግስቲ ምስ ፌል ምስ ገበረ ወይ ምስ ወደቐ እንታይ ክገብር ይጅምር? ናብተን መጋባእያታት፣ ናብተን ናይ ፍርዲ ይኸይድ። ብኡ መሰረት ከዓኒ ኣብኦም ዝያዳ ምሙርካስ ክገብሩ ጀሚሮም። ድሓር ግን መስርዑ ሓልዩ ንሱ እውን ምስ ተበተነ እዞም ናይ ኣልሸባብ ዝበሃሉ ግሩፕ ይቆሙ ማለት እዩ። እዚኦም ቆይሞም ስጋብ 2009 ስጋብ ዘሎ ግዜያት ድማ ሓይሎም እንዳተርንዑ ብዝተፈላለየ ዓይነት መንገዲ ይንቀሳቐሱ ነይሮም ኣብ ሶማል። ኣብዚ ስጋብ እዚ ሕጂ ዘሎ፣ ስጋብ እዚ ግዜ እዚ ዘሎ ኣብ ሓድነት ሶማል ዝኣምኑን ንህዝቢ ፍትሒ ከምፅኡ ዝንቀሳቐሱን እዮም ነይሮም። ድሓር ኣብ 2008 ከምዚ ማይክ ክገልፆ ዝፀንሐ፣ እዚኦም ኣሜሪካ ማለት እዩ ኣብ ጸሊም ሊስታ የእትውዎም። ድሓር ብቁልዕ ድማ ኣብ 2012 ኣልቃዒዳ ምስኦም ምትሕሓዝ ከም ዘለዎም ይገልጹ። ሕጂ ኣብዚ እዩ ዝመጽእ ዘሎ እቲ ምጥምዛዝ። እቲ ናቶም ዘካይድዎ ዝነበሩ ምንቅስቃስ ምስቲ ዝዓበየ ናይ ኣልቃዒዳን ናይ ጅሓድን ምትእስሳር ከም ዘለዎን፣ ናቱ ሰረት እምነት ከም ዝኽተሉን ብመትከል ድማ ከም ዝሰማምዑን ምስ ገለጹ ካብዚ እንዳሓር እዩ እቲ ናቱ ምንቅስቃሳት ዝቕየር ማለት እዩ። ጽቡቕ። ኣብዚ ኣቐዲምኪ ክትነግርኒ ዝጸናሕኪ ብዝተፈላለየ መንገዲ ገይሮም ሓይሎም ከተርንዑ ከም ዝኸኣሉ ኣቐዲምኪ ክትገልጺ ጸኒሕኪ። ምንጪ ኣታዊ ኣልሸባብ ካበይ እዩ? ምንጪ ኣታዊ ኣልሸባብ ከም ተንተንቲ ከም ዝገልጽዎ ማለት እዩ፣ ብዙሕ ምንጪ ኣታዊታት እዩ ዘለዎም። ሓደ ናይ ገዛ ርእሶም ባዕሎም ንግዲ የካይዱ እዮም ማለት እዩ። ካልእ ሰፊሕ ናይ ባሕሪ ኣውትለት እዩ ዘለዋ፣ ኣፍ ደገ እዩ ዘለዋ ሶማል። ከምኡ ዓሳ ብምግፋፍ ንዑ ድማ ብምሻጥ ሓደ ኣታዊ ኣለዎም። ካልእ ዘይሕጋዊ ዝኾነ ናይ ከሰል ንግዲ የካይዱ እዮም። ብዙሕ ኣታዊታት እዩ ዘለዎም። ኣብ ዓመት እስካብ 50 ሚልዮን ዶላር ዝኸውን በዚ ዘይሕጋዊ ንግዲ ናይ ከሰል ኣታዊታት ኣለዎም። በዚ መሰረት ብምግባር እውን ኣሜሪካ ኣብዚ እገዳ ገይራ ነይራ። እቲ ከሰል ከይሽየጥ፣ ሃገራት እውን ከየእትውኦ ሓደ እገዳ ኣቐሚጣ ነይራ ማለት እዩ። ካልእ ብተወሳኺ ኣብቲ ውሽጢ ዓዲ ናይቶም ውሽጢ ሃገር ዘለዉ፣ ኣብቲ ውሽጢ ዓዲ ዘለዉ ትካላት እንዳዘረፉ ካብኡ ዘውፅኦ ሃብቲ እውን ኣሎ። ካልእ ካብ ደገ ዝመፅእ ብዙሕ ኣታዊታት እውን ኣለዎም። ኣብ ደገ ዝቕመጡ ሶማላውያን ይኹኑ ምስቲ ናቶም መትከል ምትሕሓዝ ዘለዎም ሰባት ምወላ ከም ዝገብሩሎም እውን ይጥቀስ እዩ፣ ካብ US ይኹን ካብ ኤሮጳ ማለት እዩ። ነዚ መሰረት ብምግባር እዩ ከዓ ብዙሕ እገዳታት ኣብ ልዕሊ ኣልሸባብ ዝወርድ። ምክንያቱ ምንጪ ኣታዊታቶም ካብ ሶማልን ካብ ከባቢኡን ሓሊፉ ካብ ካልእ ክፍለ ሃገራት ድማ ዝመፅእ ኣታዊታት ኣለዎም ማለት እዩ። ንእሽተይ ንምውሳኽ ዝኣክል፣ ኣልሸባብ መጀመርታ ዋላ እውን ንዓለም ገሪምዋ ዝነበረ፣ ዋላ ኣብቲ ጸብጻባት ናይ ውድብ ሕቡራት ሃገራት እውን በብእዋኑ ይንጸባረቕ ነይሩ እዩ። ካብቲ ንዓለም እውን ዝገርማ ዝነበረ ኣብቲ ምንቅስቃስ ናይ ፊናንሳዊ ንጥፈታቱ ሓያል እዩ ነይሩ ኣብ መጀመርታ ኣልሸባብ። ብፍላይ ድማ ነተን ኣገደስቲ ከተማታት ከም ሞቃዲሾ፣ ኪስማዮ፣ ወደባዊት ከተማ ኪስማዮ ቀንዲ ምንጪ ኣታዊ ኣልሸባብ እያ ነይራ። ስለምንታይ ተልና ቀዲሙ ክጥቀስ ጸኒሑ ኣሎ። ወደባዊት ከተማ ኪስማዮ ቀንዲ ናይ መሸጣ መትኒ ናብ ሃገራት ጋልፍ እያ። ኩለን ወሽመጥ ዓረብ ብፍላይ ድማ ኣብ ሶማል ብብዝሒ ከም ንጥፈታት ናይ ምፍሓም ስለ ዝነበረ ካብዚ ብዝኸይድ ዝነበረ ካብ ኪስማዮ ቀንዲ ምንጪ ኣታዊ ኣልሸባብ ነይሩ እዩ። ካልእ ባራካት ዝበሃል ኣዝዩ ዓቢ ዕዳጋ ኣብ ሞቃዲሾ ኣሎ። ብኣዝዮም ዓበይቲ ሰብ ርእሰ ማል ሶማላውያን ዝውነን ሃብቲ ምንቅስቃስ ማለት እዩ። ስለዚ ኣልሸባብ ካብ ግብሪ ብምግባር ካብዞም ነጋዶ እዚኦም ኣዝዩ ዓብዪ ሃብቲ ወይ ከዓ ገንዘብ ይኽዕበት ነይሩ እዩ። እሱ ጥራሕ ኣይኮነን። ኣቐዲመ ከም ዝጠቐስክዎ ኣልሸባብ ህዝባዊ ዕላማታት ነይርዎ እዩ። እዚ ህዝባዊ ዕላማ ድማ ናይ ብሓቂ ኣንጻር እቲ ቁልዕ ወራር ኣብ ሶማልያ ዝተኻየደ፣ ኣንጻር እቲ ብደገ ዝተደገፈ መሰጋገሪ መንግስቲ ኣብ ሶማል ዝነበረ ይንቀሳቐስ ምስ ምንባሩ ኣዝዩ ልዑል ደገፍ በቲ ሶማላዊ ኣብ ወፃኢ ሃገር ዝነበረ ኣዝዩ ልዑል ደገፍ ነይርዎ። ኣብ ዓመት ክሳብ 1 ቢልዮን ዶላር ካብ ሶማላውያን ኣብ ደገ። እቲ ዝገርም ከዓ ብፍላይ ድማ ኣብ ሚኒሶታ ኣብ ውሱናት ከተማታት ናይ ኣሜሪካ፣ እዚ እውን ደሓር መንግስቲ ኣሜሪካ እውን ዝገረሞ ካብኡ ካብቲ ውሽጢ ካብ ማእከሉ እቲ ምንጪ ኣታዊ ናይ ኣልሸባብ ካብኡ ይብገስ ምንባሩ እዩ። እሱ ጥራሕ እውን ኣይኮነን። እዚ ናይ ዘካት ዝበሃል ኣሎ፣ ኢስላሚክ ታክሴሽን። እዚ ከም እምነት፣ ምክንያቱ ደሓር እቲ ኣካል ናይቲ ዕላምኡ ገይሩ ክሰርሐሉ ዝጀመረ ኣልሸባብ ሓንቲ እስላማዊት ሃገር እንድሕር ደኣ ጌርና ፈጢርናያ ሶማልያ እያ ካብዚ ዘሎ ኩሉ ዓይነት ዕግርግር ኩናት ሕድሕድ ክትወፅእ ትኽእል ዝብል እምነት እናስረፁ ክመፁ ስለ ዝጀመሩ ካብ ህዝቢ ካብቲ ኣብ ውሽጢ ሶማል ዝነብር ዝነበረ እዚ ዝብለኪ ዘለኹ ዘካት ግብሪ ከእቱ ጀሚሩ እዩ። ድሓር እውን ኣብ መወዳእታ ልክዕ እዩ ናይ ኣልሸባብ ስራሕ ኣይኮነን ቅርሰና ባሕሪ ዝበሃል ኣብ ሶማልያ መፂኡ። ቅርሰና ባሕሪ ኣካል እቲ ሕማቕ ስእሊ ናይ ሶማልያ እዩ። እቲ ን20 30 ዓመታት ዝኸደ ዕግርግራት ዝፈጠሮ እዩ። ግን ቀርሰንቲ ባሕሪ ካብ ዝረኽብዎ ዝነበሩ ጅሆ ብምሓዝ ካልእ ንጥፈታትን ካብቲ ዝረኽብዎ ዝነበሩ ገንዘብ እውን ንኣልሸባብ ግብሪ ይህቡ ነይሮም እዮም። ሓራይ ጽቡቕ። ኣቐዲሙ ሚካኤል ኣልዒልዋ ነይሩ፣ ናብኣ እየ ክምለስ። ብኸመይ እዩ ኣልሸባብ ዞባውን ኣህጉራውን ስግኣት ክኸውን ክኢሉ? እዚ ምስቲ ንሱ ዘለዎ ስነ ሓሳብ ኣተሓሒዝና ክንሪኦ ንኽእል ከም ሓደ ነጥቢ ማለት እዩ። ንሱ ከዓ እቲ ዘለዎ ስነ ሓሳብ መጀመርያ ከምቲ ዝጠቐስናዮ ኣብ ሓድነት ሓንቲ ሶማል ዝኣምን፣ ነቲ ዘሎ ጸጥታዊ ይኹን ናይ ካልእ ቅልውላዋት ንምፍታሕ ኢሉ ዝተበገሰ ምንቅስቃስ እዩ። ደሓር ግን እንዳማዕበለ ክኸይድ ምትሕሓዙ ምስ ኣልቃዒዳን ምስ ካልኦት ናይ ግብረ ሽበራን ምንቅስቃሳት ኣብ ኣፍሪቃ ይኹን ኣብ ካልእ ዘለዉ ክገልጽ ምስ ጀመረ፣ እዚ እዩ ሓደ ዞባውን ኣህጉራውን ስግኣት ክገብሮ ዝኽእል። ካልእ መጀመርታ ምንቅስቃስ ናይ ሶማል ካብ ሶማል ወጻኢ ዝተገብረ መጥቃዕትታት ኣሎ። ሃገረ ዩጋንዳ እታ ናይ መጀመርያ መጥቃዕቲ ኣልሸባብ ዘካይደላ እያ። ብዙሓት ሰባት ዝሞቱሉን ዝተጎድኡሉን ማለት እዩ። ብድሕሪኡ ኣብ ኬንያ መጥቃዕቲ፣ ተመሳሳሊ መጥቃዕቲ ኣካይዱ ነይሩ እዩ። ካልእ ዝተፈላለዩ ስልትታት እውን ይገብር እዩ። ንዕኡ ከዓ ሓላፍነት ብምውሳድ ኣብቲ ዞባ ዘለዎ ምትእትታው ክገልጽ ይፍትን ማለት እዩ። ኣብቲ መጀመርታ ናይ ዩጋንዳ ኣብ ዝገበረሉ መጥቃዕቲ እውን ዝኾነት ጎረቤት ሃገር ይኹን ናይ ደገ ዝኾነት ምትእትታው ኣብ ሶማል ክትገብር እትፍትን ሃገር፣ እዚ ኣብ ዩጋንዳ ወሪዱ ዘሎ ዕጫ፣ ዕጫ ክኸውን ከም ምዃኑ ብምባል ምፍርራሓት ክገብር ፈቲኑ እዩ። ደሓር ምትሕሓዝ ምስ ኣልቃዒዳ ይኹን ምስ ካልእ ናይ ግብረ ሽበራ ምትእስሳር ምስ ሃለዎ ድማኒ ቪድዮታት ይዝርግሕ እዩ ኣልሸባብ። ኣብ ደገ ዘለዉ ናብቲ ናቱ ምንቅስቃስ ንክኣትዉ ዝዕድም ማለት እዩ። በዚ መሰረት ከዓ ካብ ሕቡራት መንግስታት ይኹን ካብ ኤውሮጳ ብዙሓት ናብቲ ናቱ ምንቅስቃስ ዝተሰለፉ ኣለዉ። ሕጂ ከምኡታት ዓይነት ጽልዋታት ስለ ዘለዎ፣ ካልእ ከዓ ከም ሓደ ናይ ግብረ ሽበራ ጉጅለ እንድሕር ተጠቒሱ ነቲ ከባቢ ይኹን ነቲ ኣህጉር ይኹን ነቲ ዓለም ብምሉኡ ኣብ ጸጥታዊ ህድኣት ከምጽእ ዘይክእል ምንቅስቃስ ስለ ዝኾነ ከም ሓደ፣ ከምቲ ክትብልዮ ዝጸናሕኪ ክጥቀስ ይከኣል ማለት እዩ። ብዘይ ብኡ እውን ኣብቲ ነቲ ኣብ ባሕሪ ዘካየዶ ዝተፈላለየ ዓይነት ቅርሰናታት እውን ዓበይቲ ሃገራት ነቲ ዘካየድኦ ኣብ መንገዲ ቀይሕ ባሕሪ ዘካየድኦ ናይ ንግዲ መራኽብ ይኹን ገለስ ብጣዕሚ ኣሻቒልዎን ነይሩ እዩ። ኣብዚ እንታይ ነጥቢ ክትጠቕስለይ ትኽእሊ? እወ፣ እዚ ዓብዪ ስግኣት ዘለዎ እዩ። ምኽንያቱ ንሱ ክትርንዕ ዝኸኣለ እውን በቲ ካብኡ ዝድልቦ ኣታዊታትን ሃብትን እዩ። እዚ ከዓ ሓንቲ ሃገር ዝተፈላለየ ይኹን ናይ ልምዓት ይኹን ናይ ካልእ ነገር ስራሓታ ከተሰላስል ኣይትኽእልን እያ። እዚ ከዓ ኣብ ውፅኢት ኣብቲ ሰላም ናይቲ ሃገርን ብሓፈሽኡ ድማ ኣብቲ ሰላማዊ ዝኾነ ምንቅስቃስ ናይ ህዝባን ናይ ምውሓስ ናይ ምምዕባል ንጥፈታታን ክተኣታቶ ስለ ዝኽእል እዚ ሓደ ዓብዪ ስግኣት እዩ ማለት እዩ። ጽቡቕ፣ እዛ ጉዳይ ኣገዳሲት እያ፣ እታ መሰረታዊት ነጥቢ ኮይና ዘላ እያ። ምኽንያቱ ኣልሸባብ ኪኖ ሶማልያ ዞባዊ ኣህጉራዊ መልክዕ ሒዙ እውን ኣሎ። ስለዚ ሕቶ ኣልሸባብ ሕቶ ዞባና እዩ፣ ሕቶ ኣፍሪቃ እዩ፣ ሕቶ ዓለም እውን ኮይኑ ኣሎ። ነዚ ዞባዊ መልክዕ ክገብሮ ዝኸኣለ ክጥቀስ ጸኒሑ እዩ። እቲ ኣውራ ግን እቲ ስትራቴጂካዊ ናይ ሃገራዊ ድሕነት ፖሊሲ ናይ ኣሜሪካ እዩ። ብፍላይ ድማ ካብ 2000 ንንየው ዝተኸተለቶ ፖሊሲ ድሕሪ ርኢናዮ፣ ኣብ ዝተፈላለያ ሃገራት ናይ ኣፍሪቃ ኣብቲ ዞባታት ናይ ገዛ ርእሳ ናይ ውክልና ፖለቲካ ብምስራት፣ እዚ ፕሮክሲ ፖለቲክስ ዝበሃል፣ ነዚ ብምቓም ናይ ገዛ ርእሳ መልሕቓት ፈጢራ እያ ኣሜሪካ። ንኣብነት ኣብ ዞባና ኣብዚ ምብራቕ ኣፍሪቃ ተሪኢኻ፣ እቲ ሽዑ ዝነበረ ስርዓት ናይ ኢትዮጵያ ሓደ መልሕቕ ኮይኑ ኣብ ቀርኒ ኣፍሪቃ፣ ኬንያ እውን ተሪኢናዮ ኣብ ምብራቕ፣ ኣብ ደቡብ ኣፍሪቃ ኣላ፣ ኣብ ናይጀርያ፣ ምዕራብ ኣፍሪቃ። ሕጂ እዚ ስትራቴጂ እዚ ናይ ብሓቂ ነዚ ዞባና ናብ ፍጹም ምርባሽን ዘይምርግጋእን ወሲድዎ እዩ። እዚ ዞባ እዚ ልዕሊ ዝኾነ ይኹን ዞባታት ናይ ኣፍሪቃ ይኹን ካልእ ዓለም ናይ ገዛእ ርእሱ ብዙሕነት ጸጋታት፣ ጸጋታት ኣብ ህዝቢ፣ ኣብ መሬት፣ ኣብ ትሕዝቶ ናይ ተፈጥሮ ብዙሕ ቅርበት፣ ብጂኦግራፊካዊ ቅርበት ዘለዎ ዝኾነ ይኹን ዘፈላለ እውን ኣይነበሮን። እንተኾነ ግን እዚ ዓይነት ስትራቴጂ ናብ ሓደጋዊ ኣንፈት እትይዎ እዩ። ከም ውፅኢት ናይዚ ድማ እተን መልሕቓት ተባሂለን ኣብዚ ምብራቕ ኣፍሪቃ ዝነበራ ኣቐዲምና ጠቒስና ኢና፣ ናይ ኢትዮጵያ ቁልዕ ወራር ኣብ 2006 መፂኡ ኣሎ ኢልናዮ። ድሓር ብዘሕፍር ኣገባብ ተሳዒሩ ድማ 2009 ወፂኡ ካብ ሶማልያ። ስዒቡ ዝመፀ ናይ ኬንያ ምትእትታው፣ ቅድሚ ኬንያ ግን ኣቐዲማ ኣልማዝ ጠቒሳቶ ፀኒሓ ዓቃብ ሰላም ልኢኸ እያ ኡጋንዳ። እዚኦም እቶም ኣብተን ሃገር ዝነበሩ ግዜያውያን ስርዓታት ማለት እዩ። እወ፣ ሕጂ እዚኣቶም እንታይ እዮም? እቲ ምትእትታው ወተሃደራት ምልኣኽ ናብ ሶማልያ ብግደ ሓቂ ክንሪኦስ ቡጁምቡራ፣ ብሩንዲ ንባዕላ ኣብቲ ሽዑ እዋንሲ ብዓቃብ ሰላም ትሕሎ ዝነበረት ዓቃብ ሰላም ርኢኻ ናብ ሞቓድሾ። ሕጂ እዚ ጉልባብ ንምግባሩ ዞባዊ መልክዕ ንምትሓዙ ዝተገብረ እዩ ደኣ እምበር ናይ ብሓቂ ፍታሕ ከምፅእ ኢሉ ዝተገብረ ኣይኮነን። ወተሃደራት ዓቃብ ሰላም ድሓር እውን ናይ ኣሚሶም ስጋዕ ከባቢ 22,000 ዝኾን ከዓ ናብ መሬት ሶማል ኣትዮም እዮም። ሕጂ እዚ እንታይ ገይርዎ? ዓንቶይ ጠቒስያ ነይረ። ነቲ ዕላማ ኣንፈቱ ከም ዝጠፍእ ገይርዎ ዕላማ ናይ ኣልሸባብ። ስለዚ ድማ ኢድካ ኣክብ ዝዓይነቱ ናይ 2010 ብኣዝዩ ዘስካሕክሕ ዋንጫ ዓለም ዝካየደሉ ዝነበረ ቴሌቪዥን ዝርእዩ ዝነበሩ መንእሰያት ናይ ዕለት 11 ሓምለ፣ ንዝክሮ ተኮይና ኔዘርላንድን ስፔን ኣብ ፀወታ ኣብ ዝነበራሉ ዝርእዩ ዝነበሩ ኣብ ቤት መግቢ ብኢትዮጵያ ዝውነን ኣብ ኡጋንዳ ኣብ ካምፓላ ካባላጋላ ዝበሃል ቦታ ከባቢ 74 ሰባት ዝሞትሉ እሞ ድማ መልክዑ ኣልሸባብ ናብ ግብረ ሽበራዊ መልክዕ ዝወሰዶ ማለት እዩ። ዝተዋሃደ ማንታ ርእሰ ቅትለታዊ መጥቃዕቲ እዩ ፈፂሙ። ብተመሳሳሊ ኣብ ካልእ ናይ ራግቢ ስፖርት ክለብ ኣብ ካምፓላ ፈፂሙ እዩ። ሕጂ እዚ እንታይ እዩ? ናይ ብሓቂ እቲ ናይ ግብረ ሽበራውያን ጉጅለታት ከም በዓል ኣልቃዒዳ ዝኽተሎ ቅዲ እዩ ተኸቲሉ። ኣብዚ እዩ ድማ ሙሉእ ብሙሉእ ከም ግብረ ሽበራዊ ጉጅለ ኣብ መዝገብ ናይ ዓለም ዝሰፈረ ማለት እዩ። እሱ ጥራሕ ኣይኮነን ማለት እዩ። ኣልሸባብ ንባዕሉ ምትእስሳሩ ዓንቶይ ተጠቒሱ ነይሩ ብመሪሕነት ሓሰን ኣይሮ፣ ድሓር እውን ብኣሕመድ ጎዳኒ ተመሪሑ ዝምድናታቱ ምስ ኣልቃዒዳ ኣዝዩ ኣማዕቢሉ እዩ። ንባዕሎም እቶም መራሕቱ ኣብ ኣፍጋኒስታን ሰልጢኖም ክምለሱ ጀሚሮም። ወፃእተኛታት ዕሱባት ኣብ ጉጅልኡ ከም ወተሃደራት ክቆፅር ጀሚሩ። ሕጂ እዚ እንታይ ኮይኑ ኣሎ ማለት እዩ? ስግኣት ኪኖ ኣብቲ ዞባ ናብ ዓለም ገፁ እውን ከይዱ ኣሎ ማለት እዩ። ጠቒስካ ፀኒሕካ ኣቐዲምካ ኣገዳሲት ነጥቢ፣ ቅርሰና ጓል ውፅኢት ናይቲ ኣብ ሶማል ዝተፈጥረ ዕግርግር እዩ። ኣልሸባብ ኣብቲ ዞባ ዝፈጠሮ ጸቕጥታት እዩ። ሶማልያ ብሸነኽ ምብራቓ እንድሕር ርኢናዮ ብህንዳዊ ውቅያኖስ ዝተኸበት እያ፣ ብላዕሊ ድማ ብወሽመጥ ዓደን ማለት እዩ። እዚ ከባቢ እዚ ተኢልና ድማ ካብዚ ቀርኒ ኣፍሪቃ ክሳዕ ወሽመጥ እዚ ሃገራት ዓረብ ይኹን ኪኒኡ መስመር መላጋግቦ ናይ ንግዲ እዩ። ብዙሓት መራኽብ ዝንቀሳቐሳሉ እየን። ስለዚ ነዚ ከባቢ እዚ መን እዩ ዝፈጥሮ ነይሩ? ብሓቂ ሶማላውያን ድዮም? ብሓቂ ቀርሰንቲ ባሕሪ ኣልሸባብ ድዮም? ካልእ ጉዳይ ኮይኑ ግን ነቲ ከባቢ እቲ ክድውሾ ካልእ መልክዕ ድማ ክትሕዞ ርኢናዮ ማለት እዩ። እወ፣ ኣልሸባብ ሓደ ክንርድኦ ክኢልና ዘለና ነጥቢ ካብቲ ሒዝዎ ዝተበገሰ ዕላማ ምስ ግዜ እንዳተጠምዘዘን መልክዑ ከም ዝቐየረን ኢና ክንርኢ ንኽእል። ሕጂ እውን ግዜና ናብ ምእካሉ ብምዃኑ ኣሕፅር ኣቢልኩም ምስ ኣብ ዝተፈላለየ እዋን ቆይሞም ዝነበሩ ኣብ ዝተፈላለየ ግዜ ማእከላይ መንግስቲ ናይ ሶማል ኣልሸባብ ናብ ዘተ ክመፅእ ክኢሉ ዶ? እንታይ ዘቀራርብ እንተታት ከ ኣቕሪቦም ክኾኑ ይኽእሉ ክትገልፀለይ? ፅቡቕ እዩ። እቶም ዝፀንሑ መንግስታት ኣብ ሶማልያ ኩሎም ተሪእናዮም ብድምፂ ብድሌትን ብሕርያን ህዝቢ ሶማል ዝቆሙ መንግስታት ኣይኮኑን ፀኒሖም። ብፍላይ እቶም ኣቐዲሞም ዝነበሩ ሰለስተ መንግስታት ካብ 2000 ኣትሒዝካ ስጋዕ 2009 ካብ መሰጋገሪ መንግስቲ ዓብዱልቀሳም ሰላድ ሓሰን፣ ድሓር ዓብዱላህ ዩሱፍ፣ ድሓር እውን ሸክ ሸሪፍ ኣሕመድ ዝመፀሉ ማለት እዩ ኣብ 2009። እዚኦም ብምልኦም ኣብ ዓርታ ጅቡቲ፣ ድሓር እውን ካብ ኬንያ ኣብ ሓደ ውሱን ጉባኤ ተተመሪፆም ዝመፁ ዝነበሩ እዮም። እዚኦም ከዓ መቐፀልታ፣ ብፍላይ እቶም ቀዳሞት ክልተ መቐፀልታ ናይቲ ብዕልዋ ብድምፂ ናይ ህዝቢ ሶማል ካብ ስልጣኑ ዝተኣለየ ስያድ ባረ ኣባል መሪሕነት ናይ ስያድ ባረ ዝነበሩ መቐፀልታ እዩ። ስለዚ ቅዳሕ ናይቲ ኣቐዲሙ ዝነበረ ስርዓት እዮም መፂኦምና። ብድምፅና ዝተመርፁ ኣይኮኑን። ስለዚ ምስዚኦም መንግስታት እዚኣቶም ዘረዳድእ የብልናን ተባሂሉ ኣብ ፍፁም ግርጭት ኣትዮም እዮም። ናይ ብሓቂ እቲ ጠለብ ናይ ኣልሸባብ ኣቐዲምና ጠቒስና ኢና። እዚ ቆይሙ ዘሎ መሰጋገሪ መንግስታት ዝቆሙ ዘሎ ንዓና ዝውክሉ ኣይኮኑን። እዚ ምትእትታው ዝግበር ዘሎ ቆልዑ ወራር ሓለዋ ነዞም መሰጋገሪ መንግስቲ ኢሎም ዝመፁ ዘለዉ እዮም። ንሞቃዲሾ ጥራሕ ንባይደዋ ጥራሕ ዝሕልዉ ወተሃደራት እዮም። ሶማልያ ማለት ከዓ ሞቃዲሾ ጥራሕ ኣይኮነትን፣ ባይደዋ ጥራሕ ኣይኮነትን፣ ወይ ኪስማዮ ጥራሕ ኣይኮነትን። ስለዚ እዞም ዝግበር ዘሎ ምትእትታዋት ብሰናይ ፍቓድ ናይቶም ህዝቢ ሶማል ዘይመረጦ መሰጋገሪ መንግስታት ዝመፁ ስለ ዝኾኑ ነዚ ነገር እዚ ብምቅዋም እዩ እቲ ቃልሳቶም ዘካይዱ ነይሩ። ድሓር ሃይማኖታዊ መልክዕ ፍፁም ሕጊ ሸሪዓ ክሰርፅ ኣለዎ እንዳበልካ ካልእ ኸይዱ። ከምኡ ስለ ዝኾነ እቶም ዝፀንሑ መሰጋገሪ መንግስቲ ከዓ ነቲ ናቶም ጠለባት ከዓ ክምልሱ ይከኣሎም። ብየናይ መልክዕ እዮም ክምልስዎ ዘይከኣሉ ጠለባት? ፅቡቕ ነገር እዩ። ክምልሱ ይከኣሉ እንድሕር ደኣ እተን ጠለባት እዘን ኣቐዲምና ዝጠቐስናዮ ንምትእትታው ይቃወሙ እንድሕር ሃልዮም፣ ነቲ ኣገባብ ኣመፃፅኣ ናይተን መሰጋገሪ መንግስታት ብድምፂ ሶማል ኣይመፁን እንድሕር ባህል ሃልዩ ናበይ ክእቶ ዘለዎ? ናብቲ ቁኑዕ ዝኾነ ኣገባብ ንህዝቢ ሶማል ዝውክል ንጉዳይ ሶማል ዝፈትሕ ሕራይ ሶማል ኣብ ዕግርግር ነይራ ንበላ። ብተዛማዲ በዓል ሃርጌሳ ሶማሊላንድ ኣብ ዝሓሸ ኩነታት ነይረን። እቲ ዋዕላ ኣብ ክንዲ ኣብ ጅቡቲ ኣብ ክንዲ ኣብ ኬንያ ኣብዚ ቦታ እዚ መፂኡ ንህዝቢ ሶማል ብዝውክል ክግበር ይከኣል ነይሩ። ነዚኣ ክገብርዋ ኣይከኣሉን። ንባዕሉ ድማ ነቲ ምትእትታዋት ደው ኣይበልዎን። ድሓር ግን ኣብ 2017 ምምፃእ ፕሬዚደንት ዓብዱላሂ መሓመድ ፎርማጆ ምስ ምምፃእ ግን እቲ ኩነታት ናብ ዝሓሸ ኣንፈቱ ከይዳ ኣሎ። እተን ቀንዲ ዓኑታት ናይ ሃገራዊ ሰራዊት ሶማልያ ይቐውም ኣሎ። ፀጥታ ናብ ዝሓሸ ይመስል ኣሎ። ዓብዱላሂ መሓመድ እውን ብእውጅ ድማ ዝኾነ ይኹን ዘፈላለዩ የብልናን ምስ ኣልሸባብ ኣብ ናይ መኣዲ ዘተ ክንመፅእ ንኽእል ኢና፣ ጉዳያትና እውን ባዕልና ክንፈትሖ ኢና ዝብል ዕድመ ቀሪቡሎም ኣሎ። እተን ፀገማት በብሓደ ይፍታሕ ኣለዋ። ንኣብነት ኣብ ወርሒ ጥቅምቲ ናይ ሒዝናዮ ዘለና ዓመት ብመሰረት ሒዞሞ ዘለዉ መደብ ስጋዕ ወርሒ ታሕሳስ ሙሉእ ብሙሉእ ምትእትታው ናይ ኣሚሶም እዚ ወታደራት ዓቃብ ሰላም ናይ ሕብረት ኣፍሪቃ ክወፁ እዮም። ስለዚ እዚ ሓደ ትስፉ ሃዋህው ንሶማል ክኸውን እዩ። ናይ ብሓቂ ብዝግባእ ንናይ ጠለብ ናይ ኣልሸባብ ክምልስ እውን ትፅቢት ይግበሮ እዩ። ኣብ 2020 መወዳእታን ኣብ 2021 መጀመርታ ምናልባት ምስ ለብዒ ናይ ኮሮና ቫይረስ ተዘይ ኣኳሊፍዎ እውን ናይ ባይቶን ናይ ፕሬዚደንት ምርጫን ክካየድ እዩ። እዚ ምርጫ እዚ ድማ ናይ ብሓቂ ንገለ ጠለባት ናይ ኣልሸባብ ዝምልስ እዩ። ንድምፂ ህዝቢ ሶማል ብዝግባእ ሓንቲ ድምፂ ንሓደ ሰብ ብዝብል ኣገባብ ክካየድ ትፅቢት ይግበረሉ ኣሎ። ስለዚ እዚ ንባዕሉ ድማ መፍትሒታት ኮይኑ ናብ ዘተ ክምምፅኦም እዩ። ናይ ብሓቂ እታ ትድለ ድምቕቲ ሶማል ድማ ክትመፅእ ትኽእል እያ ዝብል ርእይቶ ኣለኒ። ኣብዚኣ ሕጂ ንኣልማዝ ዕድል ክባ ዝኾነ ነጥቢ ወስኸለይ። ኩሉ ናቶም ታሪክ እንድሕር ርኢናዮ ሓደ ቋንቋ ዝዛረቡ፣ ሓደ ብሄር ዘለዎም፣ ሓደ እምነት ዝኽተሉ ህዝቢ እዮም። እዚኦም ካብ ዝፈላልዮም ዘቀራርቦም እዩ ክበዝሕ ናይዞም ህዝቢ። ግን እቲ ናይ እንዳ ዝፀንሐ ምፍልላያት ዘምፅኦ ብዙሕ ሳዕቤናት ዝኸተሉ ኣብዚ ሕጂ እዋን ብዙሕ ጸገማት ኣብ ሶማል ይርከብ ኣሎ። ነዚ ንምፍታሕ ዝተበገሰ ይመስል እዚ ናይ ሕጂ ዘሎ ቀዳማይ ሚኒስተር ናይታ ሃገር ማለት እዩ። ሓንቲ ምርጫ ሓንቲ ንሓደ ሰብ ኢሉ ነቲ ዝነበረ ናይ እንዳታት ንጎኒ ገዲፍካ ብዛዕባ ንሶማል፣ ብዛዕባ ሃገራውነት፣ ብዛዕባ ልኡላውነት ጥራሕ ንምሕሳብ ዝተጀመረ ይመስል። ብዙሕ ተስፋ ክህልዎ ይኽእል እዩ። ገለ ተንተንቲ ከም ዝገልጽዎ ግን ሕጂ ኣብ ዝተፈላለያ ፓርላማታት ናይቲ ሃገር ዝካየድ ምርጫታት ኣሎ። ካብ መስከረም ናይ ዝሓለፈ ዓመት ጀሚሩ ክሳብ 2021 ኣብዚ ዝካየድ ዘሎ ምርጫታት ኣልሸባብ ብወገኑ ነቲ ኣዝዩ ረቂቕ ስልትታት እንዳሓዘለ እዩ ዝመጽእ ዘሎ። ሕጂ ነቶም ኣብቲ ዝምረጹ፣ ኣብቲ ፓርላማታት ዝምረጹ ህዝቢ ወይ ወኪሎም ዝወጹ ንዕኦም ናቱ ጽልዋ ከሕድረሎም ይፍትን ከም ዘሎ ዝብል ትንተናታት ብዙሕ ኣሎ። እዚ ናበይ ዓይነት መንገዲ ክወስዶ ይኽእል? ነቲ ሕጂ ክንገልጾ ዝጸናሕና ኩነታት ንግዜ ዝግደፍ ይኸውን። ግን ኣልሸባብ ተዳኺሙ፣ ብፍላይ ካብ 2012 ክሳብ ሕጂ ዘሎ ግዜ ጀሚርካ ብዙሕ ቦታታት ከሲሩ እዩ። እቲ ዝነበሮ ኣታዊታት ቀኒሱ እዩ። ግን ስጋብ ሕጂ ፈኸም እንዳበለ ዝኸይድ ዘሎ ዓይነት ምንቅስቃስ እዩ። ሕጂ ከኣ ኣብዚ ዝግበር ዘሎ ምርጫታት ብናቱ ዓይነት ሰረተ እምነት ዘለዎም፣ ናቱ ዓይነት መትከላት ዝኽተሉ ኣብ ፓርላማ ንክምረጹ ብዙሕ ፈተነታት እውን ይገብር ኣሎ እዩ። ኦኬ። እሞ ንዘቕረብኩምልና ትንተና ኣዚና ኢና ነመስግነኩም። ሰዓትና ብምእኻሉ ቃለ መሕትትና ኣብዚ ክንዛዝም ኢና። የቐንየልና። ዝኸበርኩም ተኸታተልቲ ኣገልግሎት ቴሌቪዥን ኤርትራ፣ ንሎሚ ዝተዳለወ መደብ ኣቓልቦ ትንተና ዜና ኣብዚ ተዛዚሙ ኣሎ። ከምቲ ልሙድ ኣብ ዝመጽእ ሰሙን ብኻልእ ኣርእስቲ ክሳብ እንራኸብ ሰላም ቅነ።